تاتي كم أفهم كتبر من سماي أي طبعا عنيو عندنا عوت كناي كنت لموديو عوتنا كناي بايتاي مسكر دك من دينا ساعة قعدة سمسلم سلف أباي أبسنق عوت كدنيا كمل من بندراي كنت لموديو عوتنا كناي بايتاي مسكر وين يحوك من دينا لا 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 began revising its National Defense Education Law, which would require military training at universities. Ignored. Nobody takes notice of them. But I want to say that something big is happening. With Vladimir Putin, who has hailed the dynamic economic integration taking place on the responsibility of the country. We seek the support of troop contributing countries in shaping ካብ መጀመርያ ኤርትራ ከም ሃገር ትምስረተላ ናይ ኢትዮጵያ ምዕራብ ትግራይ ዝተወሰኑ ክፋላት ወረዳታት ወልቃይትን ቃፍታ ሕሞራን ኣብ ትሕቶ 85 ወይ 90,000 ዝኸውን ሰራዊት ሒዙ ክጓዓዛ ይኽእልን እዩ ቁጠባዊ ለው ኩነታትን ኣንፈት ብሩህ መጻን Today's intervention would be on the system of integration of these values in the Eritrean legal. سلام تخطاتلت نازي channel كما يتخونو تبوك تكونو ناي وتر تمنيتيو كم توترو نازي channel تكتاتل ولو مون نخل فتشة كمهرنا كم فلطون كنستوعل لهم زلنا زبلكم عبيت زيناتاتن كم دما زوم جيرنا نابزوبانا متينا نابها جرنا أتوكيرنا هنا خنسرح لذي أبزي عبيتي نتبع مغيروتات كنرينا very important information you can lose video like جبرو support جبرو مساي كيدو كاب عبيتنا بناشتو مسير ترادما قطع متحازل لهم زيناتاتنا خنري مجمريا كنري عدل يزلخو بزي عرس زيا كنجمرينا سلامتاي باي جمرا لقدما سني لك برحلكم يو let's go began revising its National Defense Education Law, which would require military training at universities, high schools, and even middle schools. منجست تشاينا هاجر تشاينا هذا نذكر 4 بليون حزب زلوا وهاجر انت اخذ جبرت حسب الله هاجر واقول قلت وكوت هدراوي لممد اب بيت مرتي اب كولج اب يونيفرسيتي اب هاي سكول نتمهاروناتا وتهدراوي لممد كتاتا اتاتو تفتنا الله قمت له اسكديا 4 مليون 5 مليون حزب زلوا هاجر ايرترا هاجر واقول قلت ويون وتهدراوي تعليم اب سبان تجيرا كم سيطاناو تكبار املو عالمي تزرب اتا زبس حزبي اب عالم زلوا هاجر جن وتهدراوي لممد ويكا وتهدراوي اكتيفيتي اب بتمرتاتنا تكتاتاتو يا سلامتاي وتهدراوي اكايدا نتمنسي ديسيبلين زلوا وصل زغبرو سط بلن اكالاتو اقاوماناتو سرعه زلوا كم زخون كم دما سለ مغبار نايت حبرتسب ديسيبلين نايت حبرتسب نكتؤتون سلازي حجزاكا بعبي وتهدر مالت تزاز زخبر بتزاز زخيد حبرتسبون سለ زخونه سلازي ኤርትራ ኣብቲ ቅድሚት ኣምፂልኩም ተነ ቀደም ፅንሕልና ክሪአና ብዛዕባ ናይ ኤርትራ ቻይና ግን ስለምንታይ ኣብ ዓለም እቲ ዝዓበየ ቁፅሪ ሰራዊት ዘለዎ ሃገር ክነሳ ዳርጋ ዝበዝሕ መንእሰያ ወታደራዊ በይ ዘለዎ ርዲ ዘለዎ ንክትገብር ትመርፅ ዘላ እንድሕር ኢልና ንኣትዎ ዘለና መድረኽ ናይ ጂኦፖለቲካ ምስሕሓብ ናብ ዝለዓለ ጥርዙ እናኸደ ስለ ዝኸይድ ዘሎ ኣብ ጎረቤት ናይ ቻይና ኣብ ዝሓለፈ እዋን ኣብ ካልእ በይን ቪድዮ ክገብረልኩም እየ ኣሜሪካ عبي وتهدراو مناورات قبرلا مس فلبين مس جابان مس أستراليا هندي ساوث كوريا قلتات نحواوست نتشاينا كم دمان تايوان كما قابريا جيرا هاد عبي وتهدراوي ساقط سلات قبرلا زلا تشاينا دما اتمنقس تشاينا وتهدراو حيلنا تشاينا ملو دلونات وتهدراو عام كلو خمزلوي زلزلو الزمالتكا كل تزبي نقوح حيال حبرتسب كم دما وتهدراوي امر زلو قبري دللو إيرترا بكل مدايا بناي دقة بإثيوبيا لعلي كبابي 900 مليون حزب زلوا هاجر السودان كمدما جبتي 3 يوم أنصارا
ተበጊሶም ከለው ኣሜሪካ ይኹን ካልኦት ሓይልታት ድማ ብልዕሊኦም ከለው ኤርትራ ስለምንታይ ወታደራዊ ሓይሊ ንኸይትገብር እዚ ኩሉ ናይ ምሲጣን ባህሪ ይግበር ነይሩ ተልካ ኤርትራ ንኽትወድቕ ስለ ዝኾነ እቲ ፕላን ሰራዊት ተጌርካ ድማ እቲ ሓይልኻ እቲ ፀላይኻ ንከውድቐካ ሽግር ስለ ዘጋጥሞ ስለዚ ኩሉ እታ ብኤርትራ ዝበሃል ዝነበረ በንፃሩ ምዃኑ ክርዳእና ኣለዎ ኤርትራ ንኣብነት ንቕድሚት ከይከድና ናብዚኣ ቪድዮ ክምለስ እንደ እዚኣ ስምዕዋ ሕጂ እዚ 85 ወይ 90,000 ዝኸውን ሰራዊት ሒዙ ክጓዓዝ ኣይኽእልን እዩ ቁጠባዊ ዓቕሙ ኣይፍቅደሉን እዩ ክሳብ ክንድቲ ዝኣክል ናይ ፀጥታ ስግኣት ኢና ኣሎ ክንብል ኣይንኽእልና ስለዚ ብቐድም ቀዳድም ሓደ ክፋን ናይቲ ሰራዊት ብጀካ እቲ ከም ቀዋሚ ሰራዊት ዝተርፍ እቲ ካልእ ክፋኖ ክኽእል ኣለዎ እቲ ዝፋኖ ክፋኖ ዘኽእል ወይ ዘድልዮ ምኽንያት ሓደ እንታይ እዩ ናብቲ ሳልሳይን ካልእ ፍታሕን ዝብሎ ናይ ደሞዝ ሕቶ ክንመፅእ እቲ መንግስቲ ንሓደ 80,000 ዝኸውን ሰራዊት ደሞዝ ክኸፍል ኣይኽእልን እዩ ነዚ ክኸፍል ወይ ነዚ ክፈትሕ እንድሕር ዝሓስብ ኮይኑ ንናይ መጻኢ ዘመናት ዕዳ ተሓታቲ ክኸውን እምበኣር ኣብዚ ዘረባ እዚ እንታይ ኢና ንሰምዕ ዘለና ፕሬዚደንት ኢሳያስ እዛ ዘረባ እዚ ኣብ 1993 ዝበሎ እዩ እንታይ ዝብል ዘሎ ኤርትራ 80,000 ዝኸውን ሰራዊት ክትሕዝ ዓቕሚ የብላን ድሌት የብላን ውሑድ ሰራዊት 40,000 ድዩ 30,000 ድዩ ደሞዝ ዘለዎ እቲ ካልእ ግን ኣብ ኖርማል ሂወቱ ክምለስ ክኽእል ኣለዎ እዚ ሕጂ ዘለዎ ደረጃ ሰራዊት ናይ ኤርትራ እቲ ኣብ ዞባ ዝካየድ ዝነበረ ተፅዕኖ ፀገማት ናይቲ ዞባ ስለ ዝረኣዩ ዝፈጠርዎ ዳ እምበር ብመሰረቱ እቲ መንግስቲ ናይ ኤርትራ ሰራዊት ዓብ ወታደራዊ ሓይሊ ክህልዎ ደልዩ ከም ዘይነበረ ካብ ንግሁ ዝብሎ ዝነበረ እዩ ስለዚ ኣብቲ ግዜ እቲ 80,000 ዝኣክል ሰራዊት ንዑ ንኸጣይስ ኣብ ዝሓስበሉ ዝነበረ እዩ ወላ እውን ገንዘብ ኣብ ዘይነበረሉ ግዜ ንመለስ እንድሕሪት ንምንታይ ኢና ነዚ ንዛረብ ዘለና ንመለስ ኮንቴክስት ክኾነና ኢለ ምስቲ ናትና ከተሓዞ ስለ ዘለኒ The proposed changes to the law also seek to improve defense education, starting with students as young as primary school. Now, late last month, the Standing Committee of the National People's Congress had the first reading of the draft, which proposes high school students and those at institutions of higher learning to receive basic military training during school. The revisions also call on local military bases and So, እንታይ ዝበሃል ዘሎ China ሓያል ሰራዊት ብዙሕ ሰራዊት ዝተመልመለ ሰራዊት ደሞዝ ዘለዎ ሰራዊት ከለዋ ኣብ ልዕሊኡ እቲ መንእሰይ ናታ ኣብ ሃይ ስኩል ዘሎ ኣብ ኮሌጅ ደረጃ ዘሎ ወላ ኣብ ሚድል ስኩል ጁኒየር ደረጃ ዘለውን ወሪዶም ወታደራዊ ትምህርትን ፖለቲካዊ ትምህርትን ንወታደራዊ ኣተሓሳስባ ክህልዎምን ከተኣታተው እቲ ሕጊ ድሮ ኣብ ስራሕ ከም ዘሎ እዩ ዝንገር ዘሎ ጀርመን ክትገብሮ ትፍትን ኣላ ስዊድን ጌራቶላ ኖርዌይ ገይሮም ኣለው ግዱድ ዕስክርና ማለት እዩ ካልኦት ሃገራት ኤውሮጳ ድማ ከተኣታትወን ስለምንታይ ፀጥታናተን ስግኣት ስለ ዘለወን ሴኪሪቲ ናተን ከም ቀደም ስለ ዘየለ ኤርትራ ግን ኣብቲ ዝለዓለ ጠርዚ ናይ ፀጥታዊ ሽግር ከላ መዳፍዕን ታንክታትን ዝሓዘ ሰራዊት ባሽሓት ዝቁፀር ኣብ ዶባን ኣብ መሬታን ኮፍ ኢሉ ከሎ ነብሳ ንኽትከላኸል ወታደራዊ ኣካይዳ ንኸይትገብር ከም ሰይጣናዊት ሃገር ሓንቲ ከም ሓንቲ ጨፍላቂትን ፀዋዓይት ኩናትን ተባሂላ ትግለጽ ነይራ ኩሉ እዚ ድማ ሸፈጥ ምዃኑ ክትፈልጡ ኣለኩም ኣሜሪካን ናታ ሚድያን ምዕራባዊ ሚድያን ንጥቕሚ ደኣሉ እምበር ኤርትራ ወታደራዊ ሓይሊ ወታደራዊ ምድላዋት ስለዘየድልያ ኣይኮነን ኤርትራ ነዚ ናይ ሳዋ መንፈስ ክትገብር ከላ ኤርትራ ከም ሃገር ሓያል መንእሰይ ሓያል ወታደራዊ ዓቕሚ ንክህልዋ ግዴታ እዩ ዘለዋ ስለምንታይ ሱዳን 37 ሚልዮን ዝግምገም ህዝቢ ነይርዋ ኢትዮጵያ ልዕሊ 100 ሚልዮን ንበሎ ህዝቢ ኣለዋ ጅቡቲ ንእሽተያ ግን ዓበይቲ ሃገራት ኣለዉ የመን ብዙሕ ህዝቢ ኣለዋ ስዑድያ ዓብ ሃገር እዩ ኤርትራ እታ ዝነኣሰትን ድሕሪ ኩሉ ናፅነት ዝረኸበትን ብዙሕ ተፃብኦ ዘለዋን ሓያላት ወይ ከዓ ብዙሕ ቁፅሪ ዘለዎም ከምኡ ድማ ዘራየ ዘለዎም ፀላት ስለ ዘለዋ ኤርትራ እቲ ዝወሰደቶ ሕርያ ኩሉ መንእሰይ ናይ ኤርትራ ወዲ ይኹን ጓል ወታደራዊ ብቅዓት ክህልዎ ኣለዎ ዝተባሃለ ውሳነ ኣብ 94 ትክክለኛ ውሳነ ነይሩ እዚ ምስ ከማና ሃገራት ኣመዛዚንካ ራእዮ ከማና ብኩሉ ጎደባኣ ፀላት ዘለዋ ሃገር ትበሃል መን እያ እስራኤል ወድን ጓላን ድማ ወታደራዊ ታዕሊም ወሲዶም ድልዋት እዮም ወከም ወታደራት እዮም ወላ ኣብ ሲቪላዊ ሂወት ኣለዎም ስለዚ እቲ ኤርትራ ዝወሰደቶ ስለምንታይ ከም ሰይጣናዊ ተግባር ይውሰድ ኣብ ካልኦት ሃገራት ክኾን ከሎ ግን ቅዱስ ተግባር ዩክሬን ሃገራዊ ግቡእ ክትእቱ ከላ ኤውሮጳ የጣቅዑላ ኣለዉ ኩላቶም ኤውሮጳ ኢንፋክት እቶም ጎረባብትናታ መንእሰያት ናይ ዩክሬን ኣብ ደገኑ ዘለዉ ኣብ ፖላንድ ዘለዉ ጀርመን ዘለዉ ሊትዌንያ ዘለዉ ካልእ ኢስቶንያ ዘለዉ ወሲድና ክንመልሰልኩም ኣስክርዎም ይብልዎም ኣለዉ ካብ ካልእ ሃገር ኣምፅኦም ብግዱድ
ካብ ኢትዮጵያ ዲ ካብ ሱዳን ኤርትራውያን እተን ሃገራት ሓባቢረን ንሳዋ ከም ዝወርዱ ክገብራ ከለዋ ኢማጂን ከምኡ እንተ ዝገብሩ እንታይ ተገበረ ነቶም ጎረባብቲ ድማ እገዳ መወረደ ነይሩ ኣብ ዩክሬን ግን እንታይ ይገብሩ ኣለዉ ካብ ጎደባ ሃገራት ነቶም መንእሰያት ኢሚግሬሽን ከም ዘይሳለጠሎም ጌርኩም እቲ መንግስቲ ናይ ዩክሬን ሕራይ ሃቡን ስደዱን እንድሕሪ ኢለ 100,000 ዝኾን መንእሰይ ኣብ ውሽጦ እዩ ዘሎ ክሰደልኩም እያ ኢላ ኣላ ፖላንድ ብሓይሊ ከማን ክሰዶም ትብል ኣላ ስለዚ እንታይ ኢና ንርኢ ዘለና ኤርትራ ግን እቲ ሰብ ካብ ሃገራዊ ግቡእ ወይ ዝኾነ ሳዋ ንኸይገብር ክሃድም ኣለዎ ክወፅእ ኣለዎ ነቲ ዘሎ ድማ ክጣየስ ኣለዎ ነቲ ፀላኢ ግን ብረትካ ውርድ ነቲ ኮሚሽን ዶብ ዝበሎ ውሳኔ ተቐበል ኣይብልዎን እዮም ነይሮም ኢትዮጵያ ኮሚሽን ናይ ዶብ እግባይ ዘይበሃሎ ውሳነ ተዋሂቦ ከሎ ንዑ ግደፍ የኢሉ ፀቕጢ ዝገብረላ የለን ሰራዊታ ኣብ መሬት ኤርትራ ታንክታ ገይራ ከላ ولا حنتي بلوانهم لإيرتراغن ساوات تطوك تبلولوا وتدرنا تطوك تبلولوا كتت أي سمالوا بخلا زراربا هاجر أبو خلا ميتوبيا كتركبوا لكم تهاجر يوم زبحال نيرم سلازي اتي أزراربان أكايدا نتحساسبات ناي وسعتنياتات صبو غيرو كردانا خلالو أب نفسهم كبتصح كله بقمت على مخانم أبتي كالي جزيجن كل جزء نعتاتهم أبربحاناتهم كبتصح كله من سيات هاجر أوغل قلوت نعبنت يوكرين تايلا لايلنا أب كالي جزيم سيالكم نيرة يوكرين أبزوانزي حقوق يعطي زلا نوجي له خده أي ملسين يلا كلامنا يسلست عمد نهريو كنجازا خاخت ملس غلي خاتم لهم نيرات وتحضرت نحرجكم زبال حقيلا زخده سامودة توجز ود أبو كوني تبلالا سلزي مودة زي بالعسكرنا زي أبيرترا أبي UN أفكاله كم زي سليفري ويكا جيلانة يزغزر أبي يوكرين جيجننا يزغزر إيرتراجن لك كم يوكرين ولو كا ديق زبال وج أنت زي بلا إتي أب جنبارات كوفيلو زنبرة سراويتنا إثيوبيا كل جزء وجز جبرنير سراويتنا خي كيد مهنياتو تعلامة نتسراويت أبتي جنبار كم زبلي تنا إثيوبيا نيدجرد إيتن مع أدكن زبن سلز وهابو روتيشن ناجبري خي مهنياتو إيرترا إثيوبيا خدت كعدلت كم زي بلاي فلتيم نساتهم قلنا إيرترا أدكم حسب ديم كوزن نتهاجر كتقولوا سلز دليو سراويتنا إيرترا كدكس كم زي بلون نجزو خيط كم زي بلون زد ما ورايلكا تمنسي كتهاجر ما مسمررو حديم كوتسما نزز وصدما ارحقو خطفا له اب سودان قالن انكريتيلو زي تعبوا كما لا سلازغل سلازي it was all by design اب نفسهم كما تخلو حجي صبو غيري برهالنا له سالا يوكرين سالا اسرائيل كل تكونتات حجي ممليسو ناص حير نابرهني خيدالو ቻይና ድማ ከም ትገብራላ እዚ ከም ዚሉ خلوت ወታደራዊ መናውራ ራሻሎ ምዝጌራቶ ዘላ ድማ ንረ ካፕታር ሲስቲ ከይወፃና as a single people glory to the armed forces for Russia, for victory. Hurrah! So, Russia lomi ذا علت شعات ورها حمشته فيكتور داي نكالاي كنات عالم زسعرتلو اتبعلو ناي عوت مع التباهيلات فلديا بسبب يوكرينز قبر وزلو وقدما اب زبلت مدرخ ناي عوت بصحنا زبل امنا سلازلو ويكا يدوف سلازلو نتي بناتو بامريكا بخالو كل حيلي قطبا وقدا كمو وتدراوي ابل اليوم استتصعود نعو ابرعينهم نزنا جرزي بزلا على كبري ابكالاي كنات عالم ني نازل نتزحيل زبال زنبر نعوس عرولو حج دما نتناي معراباو علم قبل اليوم تأويج زنبر بقطبان بوتهدراون بخلتيو أبصبغ زخنا مدرك كوينهم يبعلوهم هلاو نعلم ملو أزارة بخوين زلار سيزي زار السزدما بيناي من قد بيناي من نصرينا هنريد لنا إيرترا بس من شركة نتقبر على نبلا لنا مسراشا صبغ زمدنا مش شاينا صبغ زمدنا أزين هجراتيات دما قبل لنا بلا نلعب زمات أزلوين أمريكا دما نساتو تقفهم زنبرات هجراتن بقطبان بوتهدراو عقمن نقول قصوم يخدلو سلمتاي نعمتات نخالوت نعمصو بوتهدراو حيلي نادندنو بقطبان نادندنو ينبرو سلازنبرو امودات دما اتمطفاش نباتهم يمصالو ازي نفس زخاله كالا ارست كنبلو نخلينا بحفشا ግን حنتي كلتا ارسات كبكم يحجي كابزا ارست زكي وصانا اتنا تشاينا رينا لنا حجي حنت ارست كبكم مجمريا ازيا فيديو زياره ايوا ازيا فيديو زياره something أبزا فيديو زي أنتي رغنري تحن نسمع يسكيب زعبان تينا نزارب زلنا please like جبرو. Today we're going to discuss something very interesting. There are things that are happening and because of geopolitical events, these things happen and they appear overlooked. They appear ignored. Nobody takes notice of them. But I want to say that something big is happening and it is happening quietly. This may not be in mainstream news,
it is our duty to bring these events to the knowledge of my viewers. Now, the news is that 3 African countries have decided. So, had abzenayu alamnagin American media na American sota gabiz gozolo wurayiliyu kom gerzolo. Entay gatimlo hagarat na alam ናይ ወርቂ ዲፖዚት ናተን ኣብ ኣሜሪካ ዝነበረ ወርቀን ኣብ ኣሜሪካ ባንክታት ኣሜሪካ ቀሚጦም ዝነበሩ በብሓደ ወርቆም ክስሕቡ ጀሚሮም ኣለዉ እዚ ደንጉይ ናብ ኣፍሪካ በፅሑ ዘሎ ሰለስተ ሃገራት ናይ ኣፍሪካ ክንርኢና ኣቀዲሙ ግን ስዊትዘርላንድ ወርቃ ወሲዳ ፈረንሳ ወርቃ ወሲዳ ቅድሚ ክንደይ ዓመታት ካልኦት ሃገራት ድማ ኣብ ኣሜሪካ ተቐሚጡ ዝነበረ ወርቅናተን ይወስዳ ኣለዋ እዚ ድማ ምልክት ናይቲ ብሕጂ ከጋጥም ዝኽእል ውድቀት ናይቲ ዶላር ዝበሃል እዩ እዚ ኻንታይ ዘርእየካ ዘሎ ብድሕሪ መጋረጃ እቲ ሰንትራል ባንክስ ናይ ዓለምና ነቲ ወርቂ ኣብ ሬከርድ ሌቨል እዮም ዝገዝእዎ ዘለዉ ዕላማ ድማ እቲ ቁጠባ ናይ ዓለምና ካብ ናይ ዶላር ዕብለላ ወፂኡ ብኻልእ ክኸይድ ስለ ዝኽእል ኩሉ ሰብ ነናቱ ወርቂ እዚአን ሕጂ ሃገራት ወርቀን ትስዕባ ዘለዋ ተን ቀንዲ መጋበርያን መሻርክቲ ናይ ኣሜሪካ ዝነበረ ንስማዕ ሕጂ መነመን እየን እዚአን ሃገራት to repatriate their gold and foreign reserves from the USA. But what does that mean? They have decided to withdraw their gold and foreign reserves from the United States. And these countries are Nigeria, Ghana, and Cameroon. Now, gold repatriation refers to the action taken from the USA. Decided to... So, እንታይና ንርኢ ዘለና again ከብርሃልኩም ኣለኒ ወርቂ ሓደ ንንግዲ ናይ ዓለም ካብ ጥንቲ 5000 ዓመት ንድሕሪ ተመሊስካ ተሪኻ ወርቂ ኩሉ ግዜ ንንግዲ ንዝነውሐ ግዜ ኩሉ ግዜ ደይኮነ ንዝነውሐ ግዜ ከም ባጤራ ኮይኑ ዘገልግል ዝነበረ እዚ ሕጂ ንጥቀመሉ ዘለና ዶላር ይኹን ዩሮ ወይ ወረቐት እውን እኮ መጀመርያ ክመፅእ ከሎ ነቲ ወርቂ ተሰኪምካየ ክትከይድ ስለ ዘይትኽእል ኣብቲ ባንኪ ይቕመጥ እሞ ኣብ ባንኪ ወርቂ ከም ዘለካ ሰርቲፊኬት ናቱ እዩ ነይሩ እዚ ወረቐት እዚ ዶላር ተቐይሩ ዘሎ ሎሚ እቲ ባንክታት ግን ንዑ ጠምዚዞም ብዘይ ወርቂ በቲ ወረቐት ከም ነግድ ገይሮምና ነነዊሕ እዋን ድማ ፅቡቅ ኣገልጊሉ ወረቐት ምዃኑ ስለ ዘይተርፍ ግን ኣሜሪካ ንግሆ ምሸትን ወረቐት ፕሪንት እናገበረት ቦምባታት ጌራ ንዓለም ከተዕኑ ነዊሕ ዓመታት ስለ ዝቐፀለት ሕጂ ድማ ዓለምና ስለ ዝሰልችዋ ንኣሜሪካ ድማ እምነት ኣብ ልዕልያ ዘለዎ እናጎደለ ስለ ዝኸደ ዕዳ ናይ ኣሜሪካ 35 ትሪልዮን ኣብ ዝቐርበሉ ዘሎ ግዜ ዕዳ ጥራይ ውግእ ካብ ውግእ ናብ ውግእ ትኸይ ዘላ ኣብ ዝኸደቶ ውግእ ድማ ዓወት ዘይትረክብ ዘላ ሃገራት እንታይ ገይረን ኦኬ ወርቅና ክንስሕብ ኣለና እዚ ሃገር እዚኣ ምውዳቕ ኣይተርፍን እዩ ቁጠባናታ ድማ ኣብቲ ንቡር ምምላሱ ይተርፍን እዩ ኣብ ንቡር የለን ቁጠባ ናይ ኣሜሪካ ወረቐት ፕሪንት እናገበረ ከም ሓደ ሓያል ባላንቺና ዝተነፍሐ ኮይኑ ዘሎ ስለዚ እቲ ባላንቺና ምስ ተመልሰ ቦትኡ ክሕዝ እዩ ዝኣክል ፀጋታት ኣለዎ ግን እዚ ዘለዎ መርኣያ ናይ ዓለምና ሱፐር ፓወር ዝመስል ዘሎ ወረቐት ፕሪንት ስለ ዝገብር ዘሎ እዩ እምበር ትክክለኛ ቁጠባናቱ ንዑ ዘንፀባርቕ ስለ ዘይኮነ ሃገራት ኩላተን ወወርቀን ካብ ኣሜሪካ ይወፁ ኣለዋ ሚድያ ስለምንታይ ዘይዛረበሉ ምክንያቱ ፍርህ ከይዝራእ ፓኒክ ተመፅዩ ባንክታት ናይ ኣሜሪካ ኣብዚ እዋን እዚ ቀፃሊ እዮም ዝወጥቁ ዘለዉ ባንክራፕት ይኾኑ ኣለዉ መን እዩ ዝሽፍኖም ዘሎ ሰንትራል ባንክ ከንታይ ዘለዎ ንባዕሉ ወርቂ ገንዘብ ፕሪንት እናገበረ ዝኸይድ ዘሎ ኢንስቲትዩሽን እዩ ስለዚ እዚ ጉዳይ እዚ ሓደ መዓልቲ ክፍንጀርን ክትኮስን ምዃኑ እዩ ሰለስተ ሃገራት ገለ ካብተን ቀንዲ መሻርክቲ ናይ ኣሜሪካ ዝነበራ ናይጀርያ ጋና ከምኡ ድማ ካሜሩን ገንዘበን ኣውፅአን ኣለዋ ኢልና ኣለና the action taken by governments or by one government to bring home their gold or forex that is stored outside their home country. In other words, they bring it back home or they just decide to withdraw it and put it elsewhere. Now, there are examples of countries that have done forex and gold repatriation. These include Venezuela, the Netherlands, Germany, Switzerland, even Austria. They've all engaged in this kind of thing. እዚአን ሰለስተ ሃገራት ናይ ኣፍሪካ ጥራይ ግን ኣይኮናን ዝገበራ መጀመርያ ኣብ ኣሜሪካ ዘቐምጣ ንኣሜሪካ እምነት ዝነበሮም ሃገራት እዮም ስለዚ ኣቐዲሞም ቅድሚ እዚኦም ሃገራት ኣፍሪካ ጀርመን ወርቅናታ ስሒባ ነይራ ኣውስትሪያ ኔዘርላንድስ ይብልፀን እዩ ቬኔዙዌላ ኩላቶም ወርቅናቶም ስሒቦም ነይሮም እዮም ቻይና ድማ ቀፃል እንታይ ትገብር ኣላ ነቲ ዕዳ ንኣሜሪካ ልቅሓቶ ዝነበረት ቦንድ ማለት እዩ ትሸጠላ ኣሜሪካ ድማ ንቻይና ተፈራሪያ ትመስል እምበር ንቻይና ከይዳ ትልምን እያ ዘላ ኣይትሽትዎ ፅንሑ በጃኹም ግለ እያ ትብሎም ዘላ ቻይና ድማ ፈሊጦማ ስለ ዘለዉ ንሳቶም ኣፅዋርን ቦምብታትን ነቶም መቀናቐንቲ ናቶም ይህቡ ስለ ዘለዉ ንሕና ድማ እንታይ ክንገብር ኢና ንካልኦት ንክትወርር እትብገስ ዘላ ሃገር ክትወረና እትብገስ ዘላ ሃገር ብዕዳና ጌርና ንሕግዛ ብምባል ነቲ ትሬዥሪ ናቶም ይሸጥዎ ኣለዉ ኣሜሪካ ድማ ብትክክል ኣብ ሓደ ዲፕ ክራይሲስ ኣትያ ከም ዘላ ሓደ መርኣያ ናይቲ ዝኽዮ ዘሎ ጉዕዞ ኢና ንርኢ ዘለና እዚ ሓደ ናይቲ ዘሎ ኢኩዌዥን ወይ ከዓ
ናይቲ ምንቅስቃስ ለውጢ እዚ እንታይ ይብልዎ ኣለዉ ዲዶላራይዜሽን ዲዶላራይዜሽን ግን እዚ ወርቂ ሃገራት ስለ ዝሰሓባ ጥራይ እውን ኣይኮነን ካልእ ዓብ ፍጻሜታት ድማ ክንርኢና ምክንያቱ ዓለምና ኣብ ዓብይ ትራንዚሽን እያ ዘላ እቲ ሃገራት ወተሃደራዊ ዓቕሚ እናደልደላ ይኸዳ ኣለዋ ክበሃል ከሎ መሰረት ናቱ እንታይ ምዃኑ ክርዳእና ክኽእል ኣለዎ ስለምንታይ እቲ ንኣትዎ ዘለና መድረክ ብኩሉ ነገር ሓያል ወይ ከዓ ኣነ ሓያል ኣነ ጎብለል ዝበሃሎ ክህሉ ስለ ዘይኮነ ነፍሲ ወከፍ ሃገር ሓይሊ ናታ ከተዕቢ እያ ትጓየ ዘላ ወርቂ ናታ ቦታ ነገራታ ኩሉ ተዳሉላ ምክንያቱ at the end of the day ዶላር ተዘየለ ብወርቅኻን ብነሓስካን ብፀጋታትካን ኢኻ ክትነግድ ትኽእል እቲ ትክክለኛ ንግዲ ድማ ከም እዩ ምክንያቱ ንግዲ ኣብ መወዳእታ ካብ ከርሲ መሬትካ ድዩ ካብ ቴክኖሎጂ ካ ዲኻ ርሂፅካ ዘምፀኻዮ ሂብካ ርሂፆም ዘፍረይዎ ኢኻ ክትወስድ ዘለካ ኣሜሪካ ግን ርሂፅካ ካብ ከርሲ መሬትካ ዘውፀኻያ ወረቐት ፕሪንት ጌራ እያ ተቐበለካ ነይራ እዚ ድማ ክቕፅል ኣይኮነን ኣሜሪካ ዶላር ወዲቑ ማለት ድማ ካብኡ ንላዕሊ መን ካሰዩ ኤውሮጳ ምክንያቱ እሳቶም እንድሕር ኣሜሪካ በቲ ዩሮ ዝበሃል ፕሪንት እናገበሩ እዮም እዚ ኩሉ ናይ ውግናይ ዩክሬን ዘቃንዕዎ ዘለዉ Now, to take us further in this conversation, I want to read a story that was published by Globe Eye News. It was reported on their X handle on the 30th of April 2024. And it says, Nigeria is withdrawing its national gold and foreign exchange reserves from the United States. Now, this is pretty unprecedented, given that Nigeria and the United States, they've always had very friendly relationship. Now, the figures that I have obtained from tradingeconomics.com, I'm going to put the ኣብዚ ሕጂ እንታይ ንርኢ ኣለና መስለኩም እቲ ኣካይዳ ዝኽየ ዘሎ ሃገራት ዶላር ናተን ወይ ወርቂ ናተን ክስሕባ ከለዋ ሪዘርቭ ናተን ወይ ከዓ ንኣሜሪካ እምነት ኣብ ልዕሊ ኣሜሪካ ገይረን ከብፅኣ ከለዋ ካልኦት ሃገራት ካልኦት ትካላት ተመሳሳሊ ስጉምቲ ንክገብራ ስለ ዘተባብዕ እዚ ንባዕሉ እቲ ሚድያ ይዕፍኖ ስለ ዘሎ እምበር ሜጀር ኢቨንትስ እዩ ነይሩ ዓበይቲ ዜናታት እዩ ነይሩ ግን ኣሜሪካ እቲ ሚድያ ኣብ ኢዳ ስለ ዝኾነ ንዕኡ ዓፊና ቻይና ያ ትወድቕ ዘላ ቻይና ያ ትጠፍእ ዘላ ቻይና ያ ትበድል ዘላ ቻይና ያ ትዕምፀኩም ዘላ ኣፍሪቃውያን ብምባል ነቲ ንሳ ኣሜሪካን ኤውሮጳን ዘበና ዝገበርዎ ናብ ካልኦት ሃገራት ብምሽፋን እዮም ዝኸድዎ ዘለዉ እዚ ሓደ ክፋል ክኾን ከሎ ቅድሚ ናብቲ ናትና ምስጋርና ሓደ ዓብይ ኮንፈረንስ ኣብ ራሽያ ድማ ይካየድ ኣሎ እንታይ እዚ ኮንፈረንስ እዚ ኸ Vladimir Putin, who has hailed the dynamic economic integration taking place on the world's largest continent. His comments were made during the 10th Eurasian Economic Union Summit, which was taking place here in Moscow. ኣብ ራሽያ ዝግበር ዘሎ ዩሮ ኤሽያ ዝበሃል እዚአን ሃገራት እዚኣተን ኤውሮጳን ኤስያን ዝበፅሕ ህዝቢ ናይ ዓለም ዝቕመጠለን ሃገራት ማለት እዩ ንሳተን ብሓደ ተኣኪበን ኣኼባ ይገብራ ኣለዋ ኣብ ሞስኮ ድማ እዩ ዝግበር ዘሎ ድሕርቲ ናይ ብሪክስ እዚ ዩሮ ኤሽያ ዝበሃል ኢንተግሬሽን ድማ ዓብይ ትርጉም ዘለዎ እዩ ስለምንታይ ሕጂ ስምዕዎ እዚ ሓደ ካብቲ ንኣሜሪካ ሓደጋ ዝወድቕ ዘሎ እዩ прошедшие десятилетия, over the past decade, our economic union has established itself as one of the independent and self-sufficient centers of the emerging multipolar world. The Eurasian Union today is an effective and dynamically integrated framework, the activities of which contribute to the growth of trade and investment exchanges, the intensification of business contacts, and the expansion of cooperative ties. The economic indicators speak for themselves. So, ኣብዚ ዩሮ ኤሽያ ዝበሃል ኢንተግሬሽን ድማ ብዙሕ ፀጋታት ዘለወን ብዙሕ ህዝቢ ዝነብረለን ብቁጠባ ድማ እናዓበያ ዝመፃ ዘለዋ ከም በዓል ኢንዶኔዝያ ከም በዓል ራሽያ ቤላሩስ ካልኦት ሃገራት እውን ኣለዋ ፅኒና ንሪአን ኢና ዳርጋ ተብላ ዩሮ ኤሽያን ኢኮኖሚክስ ሮባስት 9% ፔይመንት ሜድ ኢን ናሽናል ካረንሲስ 9% ናይቲ ንግዲ ኣብ መንጎን ዘሎ ብናተን ባጤራይ ዝግበር ዘሎ ናይ ዶላር ፀገም ዝበሃል ዘሎ ድማ ካብዚ ዝብገስ ዘሎ እተን ሃገራት ምስ ጎረባብተን ራሽያ ምስ ጎረባብታ ምስ ቻይና ጥራይ ኣይኮነትን ምስ ጎረባብታ ምስ ካዛክስታን ምስ ቤላሩስ ምስ ኢንዶኔዝያ ምስ ካልኦት ዓበይቲ ሃገራት ብዙሕ ህዝቢ ዘለወን ትገብሮ ዘላ ንግዲ ብባጤራናተንን ብወርቅን ብካድን እየን ዝገብርኦ ዘለዋ ዶላር ድማ ካብ መዓልቲ ናብ መዓልቲ as a mode of transfer ኣብ መንጎ ሃገራት ዝግበር ዝነበረ ትራንዛክሽንስ ብዶላር ዝኸውን ዝነበረ ተገዲፉ ነፍሲ ወከፍ ሃገር ብባጤራ ትገብር ዘላ እዚ ድማ ዓብይ ኣገዳሲ ዜናን ምዕባለን እዩ ንኤርትራ ድማ ልዑል ኣገዳስነት ኣለዎ ከም እገዳ ናይ ኣሜሪካ ዘለዎ ሃገር In 10 years, the total GDP of the Eurasian Union state has increased to $2.5 trillion. Trade turnover with ክንደይ ኢሉ ብትሪልዮናት ይዛረብ ዘሎ እዚ ቀሊል ንግዲ ኣይኮነን Trade turnover with third countries has grown by 60%, and the volume of mutual trade has almost doubled. Moreover, increased to $2.5 trillion. $2.5 trillion. ንግዲ ኣብ መንጎን ዘሎ ናይ ትሪልዮናት ቁፅሪ 2.5 ትሪልዮን ዝድመን ንግዲ 600 ናቱ ድማ Trade turnover with third countries has grown by 60%, and the volume of mutual trade has almost doubled. Moreover, more than 90% of payments are already carried out in national currencies.
እዚ ንሪኦ ዘለና ሓደ ዓብዪ ፍጻሜ እዩ እዚ ከዓ ካብ መዓልቲ ናብ መዓልቲ እናቐልጠፈ ዝኸይድ ዘሎ እዩ ምናልባት እቲ CNN BBC ካልእ ከምኡ ስለ ዘይበሃል ንእሽተይ ነገር ኮይኑ ክስምዓና ክእል እዩ ውራይ ኢሎም እዮም ዘይዛረቡ ዘሎ ምክንያቱ ኣንጻር ረብሖም ስለ ዝኾነ እንትኾነ እዚ ምዕባለ እዚ መንግስቲ ኤርትራ ብዙሕ ግዜ እውን ድሓን ኣብ ፅንሒታ ዘላ ሓተታውን ኣላ ክንሪኣ ኢና ነዚ ነገራት እዚ ኣብ ብፍላይ ብመንገዲ የማነ ገብረ መስቀል ከምኡ ድማ ኣብ ኢንተርቪዋት ናይ ፕሬዚደንት ኢሳያስ ብዙሕ ግዜ ዝሰማዕናዮ እዩ እቲ ምዕባለ ካብ ናይ ዶላርን ካብ ናይ ኣሜሪካን ካብ ናይ ምዕራባዊ ዓለምን ዕብለላ ምውፃእ ዳርጋ ሃገራት ይቀዳደማሉ ዘለዋ ኩነታት እዩ እዚ ዓመት እዚ ድማ እቲ ዝዓበየ ናይቲ ማልቲፖላሪቲ እዚ ራሽያ ዓብ ወታደራዊ ምርኢት ትገብሮ ዘላ ድማ እዚ ምዕራባዊ ሚድያ ብዙሕ ክሽፍና ይደልን ዘሎ ከዓ ከኣልዩ እዩ ዝፍትን ዘሎ እንዳት ዋይ ድማ ብዙሕ ቪድዮ ዘይገብር ዘለካ ነብዛዕቡ ብሓፈሻ ግን እቲ ዓለምና ናብቲ ማልቲፖላሪቲ ዝበሃል ካብ ሲንግል ዩኒፖላር ሓደ ሓያል ዝነበረ ብዙሓት ሓያላት ዘለዎ ዓለም ንሳገር ከም ዘለና እዩ ዝንገር ብዛዕባ እዚ ኣብ ካልእ ግዜ ብሰፊሑ ክንዛረብ ክንፍትን ኢና ሕጂ ኣብቲ ናትና ናይ ዞባ ክንሰግር ኢና መሰጋገሪ ኩርድኻ እንዘኽሶ ኣርእስቱ ክብሪል ኩጀረበው ገሪቡን መቐልተው ክብሊል ዲንዋንትኑ እውነሊሎም ፍሪል ሚና ክለመደለና ዳሕኒስኖኪ እናንተራኽ ኩሪል ተከውነክሙ So, نقاتل أبزي يا نبليندر في نسمة تانينا هذا كابتن major news بناب سوماليا كان سجرينا قد. Landscape as well. However, we cannot ignore the challenges we face, including Ethiopia's aggression against our sovereignty and territorial integrity. Yet, even in the face of aggression, we have advocated for and remain committed to adherence to international law and norms. Somalia ምስ ኤሮፓ ሕብረት ናይ ኤሮፓውያን ሕብረት ሓለፍቲ ዲፕሎማት ዓዲሞም ኣብዛረብሉ ዝነበሩ ስቲል ምስ ኢትዮጵያ ዘለዎም ክርፍስ ኣዛራባ ርእሲ ኮይኑ ከም ዘሎን ሶማልያ ድማ ብመንፅር እቲ ምዕራባዊ ዓለም ዝኽተሎ ዘሎ ከምኡውን ናይቲ UN ዘድሊ ስጉምቲ ዘይምውሳዱ ሓደ ዓብዪ ስጉምቲ ወሲዱ ኣሎ እዚ ስጉምቲ እዚ ድማ ኣብቲ ዞባና ዓብዪ ኣገዳስነት ክህልዎ ዝኽእል ነጥቢ እዩ ሓደ ካብቲ ወሲድዎ ዘሎ ስጉምቲ እዚኣ ሕጂ ንሰምዓ ዘለና እዚኣ ራይዋ 17 years of operations in Somalia, African Union peacekeepers, drawn mainly from neighboring countries, are expected to fully exit the country by December. So, Somalia እንታይ ጌራ ኣላ once UN ተራ ናይ ወታደራዊ ፕሬዚደንስ ናይ ዩናይትድ ኔሽንስ ወታደራዊ ዓቃብ ሰላም ወታደራት ኣብ ዓዶም ዝነበሩ ኣብዚ ዓመት እዚ ብዝቐልጠፈ ንኽወፁ ፃውዒት ገይሮም ኣለዉ እሱ ጥራይ ዘይኮነ ሓድሽ መግለፂ ኣውፅይዎ ዘሎ ብዝቐልጠፈ መንገዲ ክወፅእ ከም ዘለዎ እቲ ሓይሊ ናይቲ UN ዝበሃል ዋላ ክሳብ ዲሰምበር ተተባሃለ ኣብኡ ብዙሕ ኣዛራቢ ነጥብታት ስለ ዘሎ ጠቕሊሉ እቲ ሰራዊት ካብቲ ቦታ ክወፅእ ከም ዝደሊ ዘሎ ሓድሽ መግለፂ ካብቲ ቪላ ሶማልያ ዝበሃል ወይ ከዓ መንበሪ ናይቲ ኦፊሻል ስቴትመንት ካብቲ መንግስቲ ሶማልያ ዝወፀ እዩ እዚ ድማ ኣገዳሲ እዩ ንዩኤን ደፊእካ መውፃእ ማለት ካልእ ኣርእስቲ እዩ ብሓፈሻ ብመንገዲ UN ብዙሕ ነገር ከም ዝስራሕ እዩ ዝፍለጥ እቲ UN ንኣብነት ኣብ ኮንጎ ኣብ ዲሞክራሲያዊት ሪፓብሊክ ኮንጎ ኸይድካ እንተሪኢኻዮ ክንደይ ሕማቕ ነገራት ከም ዝገብር ዘሎ እዩ ዝንገር እዚ UN ዝበሃል ብፍላይ ሰራዊት ናይ ኢትዮጵያ ኣብ መንገዲ UN ተሸፊኑ ነታ ኢትዮጵያ ነታ ሶማልያ ትበሃል ገለ ካብ ርግኣት ከይትረክብ ዝገብር ሓይሊ እዩ ዝብል ኮንቲጀንት ወይ ከዓ ክፋል ናይ ሶማልያ እቲ ድምፂ እቲ እናዓበየ ዝኸይድ ዘሎ ኢትዮጵያ ኩሉ ግዜ ሰላም ናይ ሶማልያ ትፅዕር ደቃ ዝወፈየት ሃገር ወታደራታ ዝሰደደት ሃገር ገይሮም እዮም ዝገልፅዋ ሶማልያ ግን ብኸመይ ይኮኑ ዝርእይዎ እንድሕር ተሓልዩልና ኮይንኩም ሰራዊትኩም ካብዛ ዓዲ ጥፍኡልና እዮም ዝብሉ ዘለዉ ስለዚ ነብስና በዓልና ክንክል ሃገርና በዓልና ክንሃንፅ ኢና ንደሊ ዘለና ውፁልና ይበሃሉ ኣለዉ UN ግን ኩሉ ግዜ ንስግኣት ንረብሓ ናይቲ ሃገር ጥራይ ዘይኮነሲ ካልእ ኣጀንዳታት ከም ዘለዎ ኣብዚ እውን ትፈልጥ ነዚ እናተዛረብና ከለና ሓደ ዓብዪ ፍጻመ ድማ ኣሎ እዚ ስምዑ ሕጂ to discuss implementation of peace deal violence in Amhara and Oromia during Ethiopia visit. The U.S. State Department announced that Special Envoy for the Horn of Africa, Mike Hammer, will travel to Ethiopia as part of a regional tour from May 8 to May 19. In Addis Ababa, Special Envoy Hammer will meet with the African Union, Ethiopian officials, and the interim regional administration of Tigray regarding ሕጅውን ኣብ ውሽጢ I don't know ክንደይ ግዜ ገይሩ ካብ ኣዲስ ኣበባ ካብ ዝኸይድ ማይክ ሃመር ተመሊሱ ንኢትዮጵያ ክመፅእ ምዃኑ እዩ ዝንገር ዘሎ ገለ ካብቶም ዓበይቲ ኣርእስታት ናይቲ ጉዕዞናቱ ድማ ነቲ ናይ ፕሪቶሪያ ፒስ ዲል ኢምፕሊሜንቴሽን ንዑ ንምትግባር እዩ እንታይ it's just
difficult to believe but ከም ዘለዎ እዩ ከምኡ ድማ ነቲ violence ኣብ ኣምሓራ ዘሎ ከምኡ እውን ኣብ ኦሮሞ ዘሎ ዕግርግር ኣብ ወይካ ምትህርራም ውግእ ክትብሎ ትኽእል ኢኻ ኣብ ኣምሓራ ዘሎ ከምኡ እውን ኣብ ኦሮሞ ዘሎ ትግራይ የበለን ኣብዚ ነዘን ክልቲአን ድማ መዕለቢ ንክገብር ወይ ብዛዕባ ዲስካስ ንክገብር እዩ ዝመፅእ ዘሎ ኣብ ኦሮሞ ዘሎ ኣብ ኣምሓራ ዘሎ ሰላም ዳ መንግስቲ ኢትዮጵያ ዶ ይኮነን ክፈትሖ ዝግባእ ኣሜሪካ I think እቲ ኣብዚ ቻነል ናተይ ብዙሕ ግዜ ኣነ ኮይለ ይፈልጥን እየ ግን ነዛ ሃገር ዘመሓድራ ዘሎ ማይክ ሃመር እዩ ዝበሃል ገለ ካብኡ ንዑ ዘተንበ ዘረባታት ንርኢ ኣለና ንዑ ዘጉልሕ ኩነታት ንርኢ ኣለና ምክንያቱ ኣብ ኢትዮጵያ ዘሎ ጉዳይ ኢትዮጵያውያን እዮም ክፈትሕዎ ዝግባእ ካብ ሓሊፉ ድማ እቲ ሕብረት ኣፍሪካን ዩኒዮን ኣብ ኣዲስ ኣበባ ኮፍ ኢሉ ዘሎ ነቲ ኩነታት ንምሽምጋል ተራ ክፃወት ነይርዎ ካብ ሓሊፉ ኢጋድ ዝበሃል ኣሎ ዞባ ኣፍሪካ ኣሎ ብፍፁም እዚኣቶም ሓንቲ ክገብሩ ይክእሉን እዮም ኣሜሪካ ትዝውረቱ ኩነታት እቲ ስለዚ ሕጂ እውን ማይክ ሃመር ናብኡ መፅኡ ነቲ ጉዳይ ናይ ኢትዮጵያ ንምፍታሕ ክሽምግል ምዃኑ ብትክክል ግን ጉዳይ ናይ ኢትዮጵያ ድያታ ኣገዳሲት ኮይና ዘላ ከም ዝረኣናዮ ብቐጥታ ካብ ኣዲስ ኣበባ ናበይ ክኸይድ እዩ ናብ ትግራይ ክኸይድ እዩ ስምዑ ወድሓን እቲ ዕላማ እንታይ ምዃኑ ክርዳእና implementation of the Pretoria Cessation of Hostilities Agreement and the urgency of resolving outstanding issues through political dialogue to avoid a return to conflict. Hammer was in Ethiopia during the first strategic review on the implementation of the Pretoria Cessation of Hostilities Agreement. Koha, in his remarks, he stressed that the Ethiopian government and Tigrayan authorities must deliver on their commitments of the Pretoria Agreement according to the U.S. mission. So, እንታይ ኢና ንርኢ ዘለና እቲ ናይ ፕሪቶሪያ ኣግሪመንት ንኽትግበር ክልቲኦም ሃገራት ሓደ ካብቲ ስምምዕ እቲ ናይ ትግራይ ሓይሊ ዕጥቂ ክፈትሕ ከም ዘለዎ እዩ ዝብል ዕጥቂ ክፈትሕ ዘይኮነሲ ሰራዊቱ ተጠቂሙ ዓድታትን ሃገራትን ይድወረር ዘሎ ስኒላውን ክሪአ ኢና ድሮ ብኣለማጣ ዘሎ ከባቢታት ናቶም ይቆሃፀሩ ከም ዘለው ብኣፎም ክዛረቡ ሰሚዕና እዮም ሕጂ ምስቲ ፈደራል መንግስቲ ድማ ተሰማሚዖም እቲ ምዕራብ ትግራይ እውን ወርሒ 6 ኣቢሉ ክወሃቦም ከም ዝኾነ ፈደራል መንግስቲ ደልይዎም ኣሎ ብዛዕባ እውን ፀብፃብ ኣለኒ እንታይ ኢና ንርኢ ዘለና ኣብ መንጎ ህወሓትን ኣብ መንጎ ፈደራል መንግስትን ስምምዕ ተፈጢሩ ከም ዘሎ እዚ ስምምዕ እዚ ድማ ነቲ ፋኖ ንምህራም ክኸውን ከም ዝኽእል ከምኡ ነቲ ናይ ኦሮሞ ሓይሊ ምህራም ክኸውን ከም ዝኽእል ከምኡ ድማ ኢንዳይሬክትሊ ናይ ግዜ ሕቶ ዳይ እምበር እቲ ናይ ትግራይ ሓይሊ ንኣዲስ ኣበባ ዝመፀሉ መንገዲ እውን ክንርኢ ኢና ስለዚ ኣብ መንጎ እዚኦም ኣሜሪካ ድማ ኩሉ ግዜ እቲ ናይ ትግራይ ሓይሊ ናታ መሳርሒ ስለ ዝኾነ ንሱ ናብ ስልጣን ክመፅእ ኣዲስ ኣበባ ክመፅእ ኩሉ ነገር እያ ትገብር ነይራ ሕጂ እውን ንዑ ክትቅፅል ምዃና ኢና ንርኢ ዘለና ስለዚ እዚ ኩነታት እዚ ኣብቲ ዞባ ዘለዎ ተራ ቀሊል ክኸውን ኣይኮነን To the African Union, USAU. The State Department stated that Hammer will also discuss dialogue to end violence in the Amhara and Oromia regions of Ethiopia and the need to investigate reports of human rights violations in these areas. In addition to his visit to Ethiopia, ኣብ ምዕራብ ትግራይ ዝተወሰኑ ክፋላት ወረዳታት ወልቃይትን ቃፍታ ሕሞራን ኣብ ትሕቲ ቁጥጥር ምክልኻል ሰራዊት ኢትዮጵያ ከም ዝኣተዉ ነበርቲ እቲ ከባቢ ገሊፆም ኣብ ዝሓለፈ ዓርቢ ዕለት 25 ሚያዝያ 2016 ዓ.ም ኣብ መንጎ ሰራዊት ምክልኻልን ዕጡቓት ፋኖን ጎንፂ ተፈጢሩ ከም ዝነበረን ነስዒቡ ድማ ሰራዊት ምክልኻል ኢትዮጵያ ኣብዚ ሕዚ እዋን እቶም ከባቢታት ሙሉእ ብሙሉእ ከም ዝተቆፃፀሮም ነበርቲ ንሪፖርተር ጋዜጣ ሓቢሮም ኣለዉ ምክትል ፕሬዚዳንት ግዝያዊ ምሕዳር ትግራይ ሌተናል ጀነራል ታደሰ ወረደ ብዕለት 23 ሚያዝያ 2016 ዓ.ም ኣብ ዝሃብዎ መግለፂ ሰላምን ድሕንነትን እቲ ከባቢ ተረጋጊፁ ተመዛበልቲ ናብ መረበቶም ንኽምለሱ ናይ ምግባር ሓላፍነት ምክልኻል ሰራዊት ኢትዮጵያን ፖሊስ ፌደራልን ወሲዶም ንኽሰርሑ ምስ ፌደራል መንግስቲ ኣብ ስምምዕነት ከም ዝተበፅሐ ምግላፆም ዝዝከር እዩ እንታይ ኢና ንርኢ ዘለና እቲ ዞባ እቲ ናይ ኢትዮጵያ ጉዳይ ናይ ኣሰላልፋ ምቅያራት ከም ዘሎ ጥራይ ዘይኮነሲ ኣብ ውሽጡ ናብ ሓደ መኣዝን ይኸይድ ከም ዘሎ ኣብ ልዕሊኡ ድማ እንታይ ንወስኽ እቲ ፕሮፓጋንዳ ብኡ ዝመፅእ ዘሎ ድማ ካብቶም ኢሊት ናቶም ዝመፅእ ዘሎ ፕሮፓጋንዳ ካስምዑ ሓደ ዘይተናኸፍካ ስልጣንካ ምባል ስለ ዘድሊ እዚ ኣሎ ብሓደ ገፅ ሓፊቖም ይጠየ ካብ መጀመርያ ኤርትራ ከም ሃገር ትምስረት ተላ ናይ ኢትዮጵያ ጥቕሚ ዘየገናዘበ ውዕል እዩ ተገይሩ ዝብል ኣለኒ ሕዚ እውን ኣለኒ ስለዚ ስቲል ኢትዮጵያ ብሕግን ብፖለቲካን ብታሪክን ባሕሪ ናይ ምሕታት መሰል ኣለዋ ዝብል እምነት ኣለኒ ሓደ ብዚ ኢትዮጵያ ግን ሕዚ ትረፍ ባዕላ ትውንኖ ባሕሪ ኣብ ቀይሕ ባሕሪ ክህልዋ ናይ ምጥቃም መሰል ዝብል ናይ ቬና ይመስለኒ ናይ ቬና ኮንቨንሽን ዝበሃል ኣሎ ውዕል ስምምዕ ማለት እዩ ናይ ሃገራት ብ1985 ብናይ ኣውሮፓ ቆፃፅራ ዝተገበረ ውዕል ባሕሪ ዘይብለን ሃገራት ካፍተን ባሕር ዘለዎን ብቀጥታ ክሓልፋ ይኽእላ እየን ዝብል ናይ ምጥቃም መሰል ግን በዘይ ገደብ እዩ ዝብል ናይ ምጥቃም መሰል
ናይ ምውናን መሰል ተዘይኮነስ ናይ ምጥቃም መሰል ግን በዘይ ገደብ ይፈቅድ እዩ እዚኣ እውን ሻዕብያ ይትግብራል ሻዕብያ እናሃለወ ይትግብራል محلاف كوي خدينا نبرنا هفتي باسع نبرنا حسب نبرنا كلكو وري يزمسل زيونيو خلق لنا تو عالم استفرار مولو كونفنشن ونيو زي تقبله سلازي مونا انت راح تجي خنس نمحلاف زلنا مسلون بحرس من يخلق كيلو مزيامسي بحقعو من قد كفيلو من بحر خيتكمو بحرهم اجمال استي ويلو نبجبت خيدو كاب ايرترا تربح سنتيم قرشيون كاب ايرترا خبز ربحو دولاراتنا بمولو نجبوت كفيلنا هنتك أمالنا زبالة مراحي خايكونن استراتيجيكاو ربحاناتنا دما إثيوبيا إيرترا بقطبا زخوانا كابانا ربحان تزاي رخيبا بقطبا كتلمس يامو eventually اتحاقرنا بانا خمتي نتزب دما تسعونا جيرنا أقرا جيرنا انت عاسينا يو وتهدراو متفنان جيرنا دما أبقنبارات كم زبالة جيرنا يعني تمانسي شعو أموداتا اتحفتق بحري بعلنا وي بفتوت وي بحيلي كنو خيل لازم الاستراتيجي حسكات خيل نيركا تجمت إلك حجدما أفدق بحرنا إيرترا حسب ناس أود بمخانو زخانة سبكتك عملي بريزنت سياس بوقعي أب أمريكا بإنجليش زقبر انترفيو كنيك زغريب الكمان لهم سلازي زوم سباتياتهم هاي حنكو هاي حفرو كل جزية حاسوت نخزاربو دحر كم زي يبلو الجدما زياتهم تمناي قدم يميل كام حلف كام تمنا اشتغال سمعوا مج لبم نزارو ما ازي خون زول خنرينا حبيرنا بحرنا تي سلطاننا إيرترا ناي أدوليس ناي قحيتو ناي دورة بيزن غلغلا ناتنا سلطانه يو ناتي أقسم ناتي أيدو ناي زعمن إيرتراو سلطانه وني مخنياتو أقسم نايغاش زوم غدامات بولو ناي إيرتراويان أحواتنا ونسلل مالتي سلازي نحنا مس إيرترا زلنا ناي بوليتيكا هاوهون خنفتشو خنسرحون لنا بدنا بخسرنا زي حسابنا ورارنا قال زبال نجر سلازي واتكا لمن يخاف مقدور رجع عطن سجا هاي سو عفتو تطقم عفتو متاي حدث قبر بسلام أزيو حساوي فكاري قاليو كلهم تمتقارون كسلوا معتهم درجة تقدم يدنا قرم يرجلهم بركسلوا معتهم منيو إلى حجب زي ختنتنا يكون كنا زحات خلطوهم تاي زلت بحرنا عيو جزية زي قدس أنا أنت يا زبلهم بزياتهم تدريخكا أتنا بحق تزارب طونكا كل جزي خم حلنا خمسة نتسيل كاشك على حرستاي كان تايكون يسمعون تبليخا كما عطوا ما يكوننا نحن حجانا زي بحر إيرترا يفلتني بحر يو خمسة حدا واحد قاله كله زخافة بقالات تسأل ما لا تكون لبا ما أصل زخنا إيرترايان جن تسكافيخا سيلو تساليمو قريبو حدا رز قبر شك على حرستاي حزب الله حجي እሱ ያሰክፈካ እንተዘይ ኮይኑ እንታይ ዓመል ሳነ እዚኣ ተተባሂሉ ዋ ሞ አለተ በሐር ገንዘብ እዩ አይፈልጠኩም ነኹም ሃገርን ህዝብን ንዝበለካ ሰብ ታይፀገም ኣሎ ወንሕና ኻ መዘረኻ ነጥፋካ ኢናታ ትግርኛ ኮለ ላይቱና ከምዛ መሰለ ተመን ገበልን ኣብ ጎና ደቂስካ ኣብ ነዲ ደቂስካ ተحضر አይፈና ተመን ኣገዛታ ኣትዩ ኣይትድቅስና ይትረፍ ወላ ብደገተሊ ተመን ድሕር ተራእዩ ተተንቀሳይሱ ተኸባቢ ደጎል ናካ ዝኾነ ሰባይ ድቅስኒ ምክንያቱ لما من دابله بقزقز ديو بنحس ديو قولخ نخسل كايو سرك نخسل كايو خاطي تاريخ ممر ديو مهدر سند قد كاب قدامي دحراي بتناي تمال كاب علوف تاريخهم كند زمهرو حجونا لو قدوالهم يفحرو علم الحالمون زي كون قبري حلنا عباي هاجر زخلينا بحري دمو مسينا يوم كابتن كابو نبري عباي ربوا حدينا يا عمري علنا شعبية خمتنا يتمال علنا شعبية خمتنا يتمال مسم تبوغيرو مليش مالو حجين اكسار السناتنا كنسمعينا ابزا اقداسيت حتى تاكا بيرترا دوصتي اسكسمعوا وازيا نزهلو كنتات تبوغيرا تغلصيا هلو كنتاتن انفت بره مصان هلو كنتاتنا كاب حلف كنتاتنا استنصل يكونن التحلف نبلو نزهلو زولده ابزهلو زولو امبر اسر كيغدف زحلف يكونن مصاينا مصاي كنتاتنا دما ولدو حلفنان هلونانيو بحصيرو هلو كنتاتنا وصيت نايتي تمال زحلمنايو زوطنايو زسرحنايو زرحصنايو استغادلنايو زمكتنايو زمحزنايو استمهرنايو استودبنايو زسمرنايو زسنكلنايو نستسوأنايو
ንመጻኢ ናዝውስኖ ድማ ሎሚ ሃንቀውን ንብሎ ንትልሞ ንኽስኩሶ ሃገራውነት ነደልድሎ ሓድነት ነስጥሞ መሳርዕ ንሃንጾ ትካላት ንመሃሮ ንቐስሞ ሞያ ንውድቦ ንነጥፎ ንምክቶ ንጋደሎ ንጽዕቶ ንስንክሎን ንኸፍሎ መስዋዕትን ምዃኑ ዘጠራጥር ኣይኮነን ኣብዚ መረዳእታት ዝተሰረተ ቀንዲ መግለጺታት ህልኩነታትና እሞ እንታይ እዩ ቁጽሪ 1 ኤርትራ ሎሚ ናጻ ላዕላዊት ሃገር እያ ከም ናይ ብዙሓት ንማለቱ ዘይኮነ ሓቀኛ ናጽነትን ላዕላውነትን ዘሎ ሃገር እያ ናጻ ፖለቲካዊ መስመር ትኽተል ብምጽወታ ዘይኮነስ ኣብ ነፍሳ ተመርኪሳ ተሓድር ክብረታን ክብረት ህዝባን ትሕሉ ንነፍሳ ብብቕዓት ትከላኸል እምበር ዘይትድፈር እያ 2 ኤርትራ ናይ ህዝቢ ሓድነትን ስኒትን ዘለዋ ሃገር እያ ካልኦት ሓድሕዶም ኣብ ዝዋጠጥሉ ዝናቐትሉን ዝቃተሉሉን ህዝቢ ኤርትራ ሓበራዊ መንነቱ ዕሚቑ ብዙሕነቱ ኽቢሩን ኣስተማቒሩን ሓድነቱ ኣደልዲሉ ብሰላምን ስኒትን ይነብር ምህላው ዓብዪ ዓወትን ምንጪ ሓይልን እዩ ሳላውን ሳላትስ ተኸተሎ ንኹሉ ዜጋ ብዘየፈላላይ ብሓደን መባዕርነትን ዝርኢ ኣብ ዜግነት ዝተመርኮሰ ፖለቲካዊ ስርዓትን ኣብ መንጎ ውድብን መንግስትን ህዝብን ዘሎ ሕድሕዳዊ ምትእምማንን ኤርትራ ዘቤታዊ ሰላም ዝሰፈና ሕግን ስርዓትን ዝኽበረላ ህዝቢ ወፊሩ ዝኣትወላ ሃገር እያ ሳልሳይ ኤርትራ ሃገር ማሕበራዊ ፍትሒ ድማ እያ ኣብ ነዊሕ ታሪክ ዝተፈጥረ ዘይምድልዳል ኣብ መንጎ ህዝብን ዝተፈላለየ ከባቢታት ሃገርን ገና እኳ እንተሎ ኤርትራ መትከል ማሕበራዊ ፍትሒ የጽኒዓ እትኽተል ንኹሎም ዜጋታታ ማዕረ ዕድላት ምፍጣር እትጽዕት ንምዕሩይ ምዕባልን ኣገልግሎታትን ኣብ ኩሉ ከባቢታት እትሰርሕ ድሒሩን ተሃሲዩን ዝጸንሐ ክፋል ህዝብን ከባቢታትን ቀዳምነት እትህብን ጋግ እተጽብብን ሃገር እያ እዚ ድማ ሓደ ጽኑዕ መሰረት ሰላማን ርግኣታን ናይ ህዝባ ስኒትን እዩ 4 ኤርትራ ብሰንኪ ኩናትን ተጻብኦን ማዕረ ህዝባውን ባህራውን ጸጋታታ ብመጠን እቲ ዝሓለነቶን ዝተበገሰቶን ኣብ ህንጸት ቁጠባን ምምሕያሽ መነባብሮ ህዝብን ክትግስግስ ዕድል ዝተነፍጋ ሃገር እያ ምስናይ ዝግን ዝርካቡ ትሕዝቶኣ በገባብን ኣብቲ ቀዳምነት ዝውሃቡ ዓውድታትን እተውዕል ካብ ረድኤት ከይተጸበየት ህዝባ እትዕንግል ንህዝባ መሰረታዊ ኣገልግሎታት እንተላይ ትምህርትን ሕክምናን ብዓቕማ እትቕርብ ሰፊሕ መደባት ማሕበራዊ ደገፍ ንህዝቢ ዘለዋ ንዘተኣማምን ዕቤት ቁጠባ ድሉል መሰረት ልምዓት ክትሃንጽ ጸንሐት ድሕሪ ናይ ዝሓለፈ ዓመታት ዕውት መኸተን ዘንጸፈቶ ባይታን ናብ ልምዓት ኣተኪራ ዘላን ከም እትዕወተሉ እትተኣማመንን ሃገር እያ ሓምሻይ ዘለናዮ ግዜ እዋን ዓብዪ ወፍሪ ዝግበረሉ ረቂቕን ሓደገኛን ባህላዊ ወራርን ስነ ኣእምሮኣዊ ምኽኪናትን እዩ መንነት ህዝብታት ንምድኻም ክብርታት ንምፍሓቕ ነውርታት ንምስላኹን ንምዝርጋሕን ሓበንን ነፍሰ ምትእምማንን ንምሕጓግ ጽጋዕተኝነትን ተንበርካኽነትን ንምዝራእ ሕብረተሰባት ሓድነቶም ኣማህሚንካ ንምግምማዕን ንምንቋትን ንምትህኑኻትን ዝዕላሙ ሰራም መጥቃዕቲ ኤርትራን ህዝቢ ኤርትራን ግን ሽዑ እኳ በዚ ወራርዚ ኣይተተንከፉን እዮም እንተዘይተባሃለ መንነቶም ሃገራውነቶም ክብርታቶም እምነታቶም ቋንቋታቶምን ባህልታቶምን ኣጽኒዖምን እናሓየሉን ኸዱ ምህላዎም ንዘላቒ ምዕባለ ሃገርና ተወሳኺ ውሕስነት ዝኸውን እዩ ሻድሻይ ኤርትራ ናይ እንዳማታ መሬት ዘይትጥምት ናይ ካልኦት ናጽነትን ላዕላውነትን ግዝኣታዊ ሓድነትን እተኽብር እምበር ዘይትጥሕስ ብመንጽሩ ድማ ንነፍሳ ንምክልኻል ናይ ማንም ፍቓድ ዘይትሓትትን ናብ ዝኾነ ቁልሒ ዘይትብልን ሃገር እያ ብዙሓት ዘይሕሰብ ዝቆጽርዎ ናጽነታት ጨበጠትን ላዕላውነታት ዘውሓሰትን ብገዛ ዓቕማ ምዃኑን ዘድሊ ብቕዓት ከም ዘለዋን ብተደጋጋሚ ዝተረጋገጸ እዩ ሻብዓይ ኤርትራ ኣብ ፈለማ መሰላን ናጽነት ብዓበይቲ ሓያላታት ዓለም ዝተሓረመት ንዓሰርተታት ዓመታት ግዳይ ዝርያን ተጻብኦን ቁልዕ ወራርን ዝኾነት ሃገር እያ ሎሚ እውን ካብ ሓሳድን ተጻባእን መሊኣ ኣይተናገፈትን ድሕሪ 80 ዓመታት ነፃ መስመር ዘይተዋሕጠሎም ዓበይቲ ሃገራት ኣለዉ ይኹን እምበር ኣብ ዞባውን ኣህጉራውን ዝምድናታታ ኣብ ዝሓሸ ቦታ ትርከብ ኃይልን ታዲዳትን ኣይርዕድን ኣይንበርካኽን ንሸጠፍን ዓሎቕን ኣይርዕምን ንወሽለኽለኽን ቆርመፅመፅን ክብረተይን ክብርታተይን ኣይሸይጥን ተጸበበ ኣይጭነቕን ተተረረ ኣይስነፍን ሰሪሐ ኣይደክምን
ረሃፀይን ደመይን ህይወተይን ኣይበክኽን ክሳብ ዕላማይ ዝጭብጥ ኣይሕለልን ስለ ዓድና ንነብር ዓወትና ሓፋሽ ቃልስና ነፀላ መደቕለኽብ የለን ፈላሊ ዝዕብወ ክህሉና ብሓድነት ህዝበይ ነደይ ዓደየ ይብል ኣሎ ህዝበይ ፍትሕን ኣፍሪቃ ይብል ኣሎ I think the fact that a lot of initiatives that are being done in this country are human-centered, they are people-centered. For me, I think that is critical and it aligns with you. እንታይ ብላሎ ከምቲ ንሰማ ፀናሕና ብምቕፃል ኣብዚ ካልኦት ወፃእተኛታት ብዛዕባ ኤርትራ ዝዛረብዎ እዩ ኣብዚ ሃገር እዚኣ ዝግበር ይውሓድ ይብዛሕ ይዕበይ ይንኣስ ንህዝቢ ዘተኮረ እዩ ሕክምና ድዩ ትምህርቲ ድዩ ኩሉ እቲ ዝግበር ኢንቨስትመንት ናብ ህዝቢ ዘተኮረ እዩ ንምርኢት ዘይኮነ ርኡይ ፀገም ናይቲ ህዝቢ ክፈትሕ ዝኽእል ናብኡ ዘተኮረ እዩ ዝብለኩም ዘሎ UNDP mantra of ensuring nobody is left behind, of ensuring we reach those farthest far. ካብ ኤርትራ ዘለዎ ኤንጂኦታት ሓደ ጉሉሕ ስራሕ ዘርኢ ብዙሕ ግዜ ድማ ኣብ ሚድያ ተሪኻዮ ዘሕጉሰካ ናይዚ UNDP ዝበሃል እዩ ከም ጭሩሓና ዝኾነ ሰብ ድሕሪት ክተርፍ የብሉን ክግደፍ የብሉን ዝብል ኣብ ኤርትራ ድማ ትክክል ከምኡ ኢና ንርኢ እቲ ሕብረተሰብ ድማ ንዑ ዘንፀባርቕ እዩ ዝብል And so for me I think these are some of those critical areas of development we need to continue emphasizing on, but importantly to also bring out the Eritrean story, because sometimes I get this feeling we haven't fully talked about the Eritrean story in terms of the successes on areas of climate change, the areas of environmental protection. ናይ ኤርትራ ስቶሪ ዛንታ ናይ ኤርትራ ከምቲ ዝድለ ንደገ ይወፅእን እዩ ዘሎ ስለዚ ብዙሕ ነገር ኣብቲ ክላይሜት ድዩ ኣብ ካልእ ድዩ ኣብ ህዝባ ድዩ ዝግበር ዘሎ ለውጢ ከምቲ ዝድለ ንደገ ኣይወፅእን እዩ ኣይዝረበሉን እዩ በንፃሩ ኣሉታዊ ሕማቕ ስእሊ ናይ ኤርትራ ኣብቲ ሚድያ ኣብ ኢንተርነት ኣብ ምዕራባዊ ሚድያ ዓብላሊ ዝረአ ቀንዲ ዝረአ ንሱ እዩ ስለዚ ፕሊዝ ኣብ ጂድራር ዝብል ኣብ ላዕሊ ትሪእዎ ዘለኹም ብየማን ኣብ ኤክስ ኣብ ትዊተር ወይ ከዓ ኤክስ ሕጂ ፕሊዝ ፈሎው ግበሩ ናይ ኤርትራ ፅቡቅ ነገራት ሼር ክገብር እየ ዝፍትን ብእንግሊሽ ኣቡ ንሱ ናብ ካልእ ክበፅሕ እዚ ዩቱብ ንዓና ክኾን ከሎ ሞር ዩቱብ ከዓ ሰብ ደልዩ ኣይረክብን ሚድያ ኣይርዮን እዩ ብሓፈሻ ኣብ ትዊተር እዩ ዝያዳ ዝረአ ስለዚ ኣብ ትዊተር ነቲ ፅቡቅ ኣብዚ ዝገበርክዎ ወይ እውን ቪድዮታት ኣብዚ ሼር ዝገብሮ ኣብኡ እውን ብፅሑፍ ኣሰኒየ ትግርኛ እንተኮይኑ ብፅሑፍ ብእንግሊሽ ናወሰኩ እየ ዝገብሮ ስለዚ ኣብኡ ሼር ግበሩኒ ፕሊዝ ኣገዳሲ እዩ ኣብ ትዊተር ወይ ስለ ንኽፈል ወይ ገለ ኣይኮነን ኣገዳስነት ስለ ዘለዎ እዩ in terms of how Eritrea is able to invest in nature-based solutions, investments in areas like use of organic fertilizers. Recently we had the conference, for example. هاجرون ناي حزبون حرفنا زي سمع سب ناي ناس النت ترجم كردا أيكلنيون إذا ناس النتنا بزح مسلات كبرنا يوم قدم حجي رينا يوم سمعنا زي فلت صبونا كل جزء أما ودات أبزوان زي ناب إنفستمنت زتوكري حساب كنا مهار كن كلالنا كنا دعالو لنا زياس كسمعوا يكون أبدأ مسيح وفري هقول كله قدمي كم زخ جبر غير ما بالون سو زين أدلات الله هؤلاء كعود بلس الرأي ون كله خيل أنا زين كسرح غير زيادة دينا ملك كعتاتين أمود دعات تسخات جبر وفري ناتو وصي تاونت ناتو أبركتو أبيت ناتو قطبة زين ملك كعتات زين ترأيو يخوننا يكون لك نتي زملك تصب من رحوا هوا خلاله أبكم كم متعطو أنا أفقدهم أدلة هبونهم كم زي هبونهم لنا تقاسم عتاوت أمثالجن أب عبيت ناي قطبة نوط دي مس ناي وصعتني هتراي ده كونه ولا ناي ذاك هاجرون بزوم ملك عتاد يوم كان خيدي بعتقد على لجن إذا ناي دقوا وفر بعل طفل عليه وانا تزربلو كم زي بوليسيات نوزي كم زي أوتوريتاريان نيزو كم زي دبلكا يلا مبزحته إذا هجي أمون قصن عبيت هاجرات دبهلا ناي واشنطن هم مس أمريكا دولو مس روسيا دولو طب عبيت معقول إندسترياوي
ቁጠባታት ደይቦም ዘሎ ሃገራት ምን መፅኡ ኮምፒቲሽን ክብለካ ኮምፒቲሽን ግን ኣነ ጋራይ ተቀይዶ ከለኹ ኣዳወይ ተቀይዶ ከለኹ ኣብ ውድድር ከኣትዩ ዚሮ ሳሚ መወዳእታ ካስራብ ይሕብልዎ ብዓረብ ከምኡ ዝበሃል ወፍሪ ከተፍቅድ ኣይትኽእልን ኢኻ ብሕሳብ ናይ ሃገር ብሕሳብ ናይ ህዝቢ ብሕሳብ ናይ ወለዶታት ኣብ ከምዚ ዝኣመሰለ ሙቐመራት ወይ ዕንደራታት ኣትዩ ትኽእልን ኢኻ መለክዒ ክህልወካ ክእል ኣለዎ መለክዒኻ እቶም ትሕንፅፆም ፖሊሲታትን ዝወፁ ፕሮግራማትን ማዕረ ማዕሪኦም ዝኸይድ መደባትን እዩ ኣብ ወፍሪ ንዝኾነ ወፍሪ ዋላ ካብ ማርስ ዝመፀ እውን ንዓና ዘሰክፍ የብልና ብናይ መለክዒታት እቲ ወፍሪ ኣብ ምንታይ ደረጃ ብከመይ ዝኣቱ ጥራይ ክትፈልጥ ክትክእል ኣለካ ፈትወ ዝቀይሕ ዝፀሊም ኢልካ ብሎ ነገር ኣይኮነን ሃራይ ክቡር ፕረዚደንት እቲ ቀንዲ ሕቶታት ዝበልናዮ ኣብዚ ወዲእና ኣለና ኣብ ዝሓለፈ 3 ክፋላት ሊፈልካ ነብስኻ ክትሓትት ዘለካ ኩሉ እቲ ሕቶታት ብግቡእ ተመሊሱ እዩ እቲ መልእኽቲ ተመሓላሊፉ ኢሎ ኢልካ ትግምት ትኽእል ትኸውን ግን ብቐንዱ ዜርካ ምንታይ ትመፅእ እዞም ኩሎም ንዛረበሎም ዘለና ጉዳያት ኣብ ዓወቶም ኣብ ተፈፃምነቶም ኩሉ ግዜ ክጠቕሶ ዘለካ መሰረታዊ ጉዳይ ኣሎ ኣነ ሕጂ እቲ ሓይልታት ምክልኻል ሰራዊት መስኡ ክረክብ ክኽእል ኣለዎ ናይ ሃገር ምክልኻል ጥራይ ኣይኮነን ዝኸፍሎ ዘሎ መስዋዕቲ ዝሰርሖ ዘሎ ስራሕ ናይ ልምዓት ቀሊል ነገር ኣይኮነን ኣብ ቅድመ ግንባር ኮይኑ ከም ሕመረት ዝሰርሕ ዘሎ እዚኦም ተፈላለዩ ንሕርሻ ዝምልከት ንተፈላለዩ ካልኦት ፅላታት ዝምልከቱ ናይ ልምዓት መደባት ነውፆም ዘለና እውን ሎሚ ፅባሕ ድሕሪ ፅባሕ ኣብ ቅድሚት ተሰሪዑ ከም ሕመረት ዝሰርሓሎምን ዝስውዓሎምን እቲ ሓይልታት ምክልኻል ግን ንበይኑ ይኮነን ዋላ ኣብቲ ናይ ሓድሽ ዓመት መልእኽቲ ዘመሓላለፍክዎ ኣሎ ሓይልታት ምክልኻል ኣብ ሕቑፊ ህዝቢ እዩ በይኑ ዝሰርሕ ሓይልታት ምክልኻል የለን ኣብ ቅድመ ግንባር ኮይኑ ክሰርሕ ክእል እዩ ቅድም ኣትዩ ክስዋዕ ክእል እዩ ዝዓበየ በርክቶ ክገብር ክእል እዩ ኣብ መወዳእታ ግን ህዝቢ ሓቂፍዎ ክሰርሕ ክእል ዘለዎ እዩ እዚኦም ኩሎም ዛረበሎም ፀናሕና መደባት ፅባሕ ንጎ ክትግበሩ እንድሕር ኮይኖም ናይ 2023 24 25 ካልኦት መደባት እውን ኣለውና ክበሃል እንድሕር ኮይኑ ትንዕኡ ዘተግብር ሓይሊ ክሰርሕ ክእል ኣለዎ ህዝቢ ኣብ ውሽጥን ኣብ ደገን ዘሎ ተወዲቡ ንልምዓት ክኸትት ኣለዎ እቲ ሓይልታት ምክልኻል ህዝባዊ ሰራዊት ካልእ ተፈላለየ ወዳድባታት ብቐንዱ ዕላሙ እንታይ ልምዓት እዩ ልምዓት ክንገብር ግን ርግኣት የድልየና ሰላም የድልየና ንዑ ከነውሕሶ ከዓ ሰሪሕና ንፈጥሮ ኩነት እዩ ብደገ ብማና ዝመፀና ኣይኮነን ስለዚ ነዚኦም ከምዚኦም ድምር ናይ ኩሎም ክንሰርሖም ዘለና ብኸመይ መንገዲ ተወዲብና ኢና ክንሰርሕ ዘለና ሓይልታት ምክልኻል እንታይ ይገብር ኣለዎ ኣበየናይ ቦታ ኣበየናይ ግንባር ኣበየናይ ዓውዲ ተሰሊፉ እዩ ክሰርሕ ዘለዎ ልዕሊ ኩሉ ግን ህዝቢ ከመይ ገይሩ ክሳተፉ ክእል ከም ኣብነት ናይ ኩዑ ፍወሳታት ኢልና ተዛሪብና ኣብዚ ዛላ ኣብዚ ብሓፈሻ ተዘረባ ሰሚዕኩም ኣለኹም ሃገር ኣብዚ እዋን እዚ ንቅድሚት ክትጥምት እያ ትደሊ ዘላ ነፍሲ ወከፍና ድማ ትንኣስ ትዕበ ኣበይ ቦታ ክነበርክት ንኽእል ብዘየገድስ ንእሽተይ እውን እንተኾነ ተበግሶ ወሲድና ክንገብሮ ንኽእል ፕላን ከነዋድድ ይግባእ ሕጂ ድዩ ድሕሪ ወርሒ ድዩ ድሕሪ 6 ወርሒ ድዩ ድሕሪ ዓመት ድሕሪ 2 ዓመት ናይ ግዜ ፀገም የብሉ ንስኻ ግን ተዳሊኻ ፅናዕ ተዳልዩ ንዝፀንሐ ንሱ ከበርክት ዝኽእል ስለዚ ናተይ ቻነል ድማ ኩሉ ግዜ ከመይ ጌርና ተዳሊና ንህዝብና ንሃገርና ኣብ ምሕጋዝ ኣበርክቶ ንገብር ንዑ ክሕግዝ ዝኽእል እዩ ዝበልኮ እየ ዝቕርብ ኣይሆፕ ገለ ምሂርኩም ክኸውን ተስፋ ገብር ፕሊስ ላይክ ግበሩ ሰፖርት ግበሩ ምሳይ ፅንሑ እናበልኩም ከም ወትሩ ለበዋ መተሓሳሰቢ ክበኩም ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزدي أقداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمرحو سالساي دما نفس وكف زلوهم جنزب أب عدوم جزاجيو بيزنس بمهنات يوم زعبيو نزك حق الزخل عين قرد عن معراري نترر كم منعري بعلت اكوي لقوت سبري اريد راونت سعاري زقم زغدي اريد راونت سود رأخت قبر عصرنا حزو نبرار يونا تصر ويحق وعزو عين فناتت نسيو خند ترقمو اريتراونت عين فناتت نسيو ودا ترقمو اريتراونت